ኣብ ሚያዝያ 2020 ኣቋፅር ኣውሮፓውያን ፖሊስ ናይ ሓደ ስልኪ ጻውዒት በጽሖ ናይቲ ደወል ድምፂ ብኽያት እናተቆራረጸ ሓደ ሰብ ነታ 4 ወርሒ ጥንስቲ በዓልቲ ቤቱ ቀቲሉ ከም ዝተሰወረ ልቢ ዝሰብር ድምፂ ይዛረብ። ኩራ ስድራቤት ከመይ ቀኒኹም ሰላምኩም ኣብ ዘለኹም ይብዛሕ እናወልኩ ሎሚ እውን ብሓድሽ ታሪክ መጽእ ኣለኹ። እዚ ታሪክ ፖሊስ ክትፈትዎን ከም እትኽእሉን ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ፖሊስ እቲ ገበን ዝተፈጸመሉ ቦታ ካልኦት ጠቐምቲ ሕቶታትን ሓቲቱ መልሲ ምስ ረኸበ ናብቲ ቦታ ብቕልጡፍ ይበጽሕ። ሰበይቱ ብሞት ዝሰኣነ ሴዝ ዴክል ዝተባሃለ መንእሰይ ፖሊስ ብዛዕባ ኩነታቱ ንዝሓቶ ሕቶ መሰረት ገይሩ መልሲ ክህብ ይፍትን። በቲ ግዜቲ ኣብ ክፍሊ መሕፀቢ ኮይኑ ሻወር እናወሰደ ከሎ ተደጋጋሚ ድምፂ ተኹሲ ከም ዝሰምዐ ብቕልጡፍ ካብ ሻወር ወፂ ዝተፈጠረ ነገር ክርኢ ከሎ ድማ እታ ናይ 4 ወርሒ ጥንስቲ በዓልቲ ቤቱ መሬት ወዲቓ ከም ዝረኸባ ተዛረበ። ሊሳ ዴክል ናይ 4 ወርሒ ጥንስቲ ኮይና ውላዳ ኣብ ከብዳ ሒዛ ተተኲስላ መሬት ምስ ወደቐት ናይ ሕክምና ጉጅለ ኣባላት ኣብቲ ቦታ በፂሖም ናብ ሆስፒታል ኣብ ዝግበር ጉዕዞ ከላ ሂወታ ሓለፈ። ሽዑ ፖሊስ ካብቲ ናይ መዋቲት ሊስ በዓል ቤት ቃል ወፃኢ ካልእ መርትዖታት ብምእካብ መንነት እቲ ቀትለት ንምፍላጥ ጻዕሪ ጀመረ። ሴዛን ሊሳን ብሓዳር ዝጸንሑሉ ግዜ ሓዊስካ ን7 ዓመታት ዘለቐ ፍቕሪ ነበሮም። ሊሳ ልክዕ ከም ኣቦኣ ኣባል ፖሊስ ኮይና ትሰርሕ ክትከውን ከላ ሴዝ ድማ ከም ኣቦ ሊሳን በዓላ ሊሳን ኣባል ፖሊስ ኮይኑ ናይ ምስራሕ ድሌት ከም ዝነበረ የርኢ ነበረ። እቲ ዘርእዮ ዝነበረ ድሌት ድማ ኣብ ስድራ ቤት ሊሳ ብፍላይ ድማ ኣብ ኣቦኣ ዓብዪ ናእዳ ሕድርሉ ነበረ። ናይ ክልቲኦም ስድራ ቤታት ብፍቕሪ ሴዘን ሊሳን ሕጉሳት ኮይኖም ርኮም ጽቡቕ ዝበሃል ነበረ። ሴዘን ሊሳን ሓዳር ምስ መስረቱ ድሕሪ ዝተወሰነ ግዜ ሊሳ ጠነሰት። ነታ ዝተጠነሰት ጓላ ከይተወለደት ውዙይ ዝብል ስም ኣውፅኦሙላ። ብሙሉእ ስድራ ቤት እታ እትወልደላ መዓልቲ ብሃንቀውታ ምጽባይ ቀጸሉ። ሽዑ ኣብዚ ናይ ስድራ ቤት ደስታ ወርሓት ነበረ። እቲ ዘስንብድ ናይ ሞት ዜና ዝተሰምዐ ኣማውታ ድማ ኣብ ገዛኣ መደቀሲኣ ተተኲስላ ብምዃኑ ዘስንብድ ኾነ። ናይዚ ቅትለት ቀዳማይ ተጠርጣሪ ወይኑ ብፖሊስ ተታሒዙ ሰብ ብሬን ዝተባሃለ ጎረቤት እቶም መጻምድቲ ነበረ። ብሬን ምስ ሊሳን በዓል ቤቱን ዝሻኸረ ርክብ ከም ዝነበሮ ብጉህድ ዝፍለጥ ብምዃኑ ብቕልጡፍ ፖሊስ ብቁፅጥር ውዒሉ ምርመራ ተጀመረ። ብሬን ናይ ኣእምሮ ጥዕና ኩነታት ተጠርጣሪ ብምንባሩ ካብቲ ቀዲሙ ዝነበረ ዝሻኸረ ርክብ ኣንጻር እዚ ኩነታት ተደሚሩሉ ወፅሪ ሓደ ተጠርጣሪ ኾነ። ፖሊስ ኣብ ልዕሊኡ ምርመራ ምስ ጀመረ ግና ዝተረኣየ ነገራት ናይ ብሬን ገበነኝነትን ዘርኢ ኣይነበረን። ናይ ብሬን ኣዶ በቲ መዓልቲ እቲኣ ምሸት ወዳ ኣብ ገዛ ደቂሱ ከም ዝነበረ ምስክርነት ሃበት። ፖሊስ ኣብ ውሽጢ ገዛ ፍተሻ ምስ ገበረ እውን ሊሳ ተተኲስላ ካብ ዝነበረ ጥይት ምስ ናይ ብሬን ሽጉጥ ፍጹም ዝራኸበ ኣይነበረን። ናይ ዲኤንኤ ምርመራ እውን ኣብ ብሬን ምንም ዓይነት ምልክት ኣይረአየን ነበረ። እዞም ናይ ምርመራ ውፅኢታት ድማ ንግዚኡ እውን እንተኾነ ፖሊስ ካብ ብሬን ዓይኑ ንኽምለስ ዝገበሩ ነበሩ። ፖሊስ ሕጂ ትኹረቱ ናብቲ ናይ መዋቲት በዓል ቤት ሴዝ ገይሩ ኣሎ። ኣብዚ ናይ ምርመራ መስርሕ ሴዝ ብሚስጥር ምስ ሬሸል ዝተባሃለት ናይ ስራሕ ዓርኩ ናይ ፍቕሪ ርክብ ከም ዝነበሮ ሕተት ከሎ ብሓቂ ዝቀራረቡ ዕሩኽ ምዃኖም ኣሚኑ ካብኡ ዝሓለፈ ናብ ፍቕሪ ዝበጽሕ ርክብ ከም ዘይነበሮም ተዛረበ። ቀፂላ ባዕላ ሬሸል ኣብ ቤት ፍርዲ ቀሪባ ዝሃወቶ ቃል ግን ካብ ናይ ሴዝ ተቃራኒ ኾነ። ሴዛን ንሳን ሕቡእ ናይ ፍቕሪ ርክብ ከም ዝነበሮም ኣሚና ኣብ ቀረባ ግዜ እውን ሓደ ነገር ቃል ኣቲላ ከም ዝነበረ ትዛረብ። እዚ ቃል ድማ በዓል ቤቱ ንዓ ኢሉ ከም ዝሓድጋን ብሓባር ክነብሩ ከም ዝጅምሩ ነበረ። በዚ ግዜ እዚ ሴዝ ንሬሸል 2 ሰሙን ጥራይ ክትህቦ ከም ዝነገራ ተዛረበት። ድሕሪ 2 ሰሙን ድማ ሊሳ ተቐተለት። እዚ ናይ ሬሸል ምስክርነት ቃል ሓያል ዝነበረ ነገራት ናብ ሴዝ ዘመልክቱ ነበሩ። ሽዑ ሴዝ ካብ ፖሊስ ንዝቐረበሉ ሕቶ መልሲ ክህብ ከሎ ግን ሓደ ነገር ተዛረበ። ካብ ሊስ ተፈልየ ምስ ካልእ ሰብ ናይ ምንባር ድሌት እንተሃሊኒ ብኸምኡ ስለምንታይ ዘይፈትሓ ስለምንታይ ቀትላ ዝብል መልሲ ሃበ። እዚ ዘረባ ከም ዘረባ ዝእምን እኳ እንተኾነ ናይ ሴዝ ንጽህነት ዘረጋገጽ ግን ኣይነበረን። ፖሊስ ካሊእ መርትዖታት ክእክብ ከሎ ሴዝ ካብ ዓርኩ ሓደ ሽጉጥ ተለቂሑ ነበረ። እቲ ዝተለቅሑ ሽጉጥ ድማ ሊስ ቅድሚ ምቕታላ ሓደ መዓልቲ ቀዲሙ ነበረ። እዚ ሽጉጥ ኣብ ሓደ ሳዕሪ ዘለዎ ቦታ ካብ ቤቱ ብዙሕ ከይረሓቐ ተደርዩ ተረኸበ። እዚ ሽጉጥ ድማ ሊስ ዝተቐተለትሉ ሽጉጥ ነበረ። ሴዝ ሊሳ ዝተቐተለትላ መዓልቲ ሓደ መልእኽቲ ምስታ ናይ ሚስጥር ፍቕረኛኡ ሬሸል ሰዲዱ ነበረ። እዚ እውን ተፈጺሙ እዩ ዝብል ነበረ። ሴዝ ነታ መዋቲት በዓልቲ ቤቱ ብኻሊእ ናይ ፍቕሪ ርክብ ይጥርጥራ ከም ዝነበረ ንሳ እውን ምስ ካልእ ሰብ ርክብ ከም ዝነበራን ተዛረበ። ኣብ መወዳእታ ግን ሴዝ ንበዓልቲ ቤቱ ምስ እታ ናይ 4 ወርሒ ዘይተወለደት ውላዱ ከም ዝቐተላ ተረጋገጸ። በዚ ድማ ካብኡ ንድሓር ዘሎ ዕድሚኡ ኣብ ቤት ማእሰርቲ ንኽሕልፎ ተፈረዶ።